ሰላም ሰላም፣ ኣብ መላእ ዓለም ብምዃን መደባት ናይዛ ቻነል ኣብ ምክትታል ትርከቡ ፍቱዋት ተኸታተልቲ፣ ብመጀመርታ ኣብ ዘለኹሞ ሰላምን ጥዕናን እናተመነኹ፣ ሎሚ እውን ከም ናይ ዝሓለፈ ዝኽሪ ዜማ ሒዘልኩም መፂአ ኣለኹ። ቅድሚ ናብታ ቪድዮ ምኻድና ኣብ ታሕቲ ኣቲኹም ላይክ፣ ኮመንት፣ ሼር ከምኡ እውን ንዕቤት ናይዛ ቻነል ንቐፃሊ ንዝርግሖ መደባት ንኽበፅሓኩም ቤተሰብ ንምዃን ሳብስክራይብ ዘይገበርኩም ሳብስክራይብ ክትገብሩ እናዘኻኸርኩ ናብታ ቪድዮ ከብለኩም። ሰናይ ምክትታል። ሓደ ሓደ ግዜ ዝወፁ ደርፍታስ ደጋጊምካ ክትሰምዖም ዝቕስቡኻ ትሕዝቶ ሒዞም ደበኽ ክብሉኻ እሞ ደጋጊምካ ትሰምዖም፣ ትሕጎሰሎም፣ ትጭነቐሎም፣ ትንየተሉ፣ ትዘናግዓሉ፣ ትቑዝመሉ፣ በይንኻ ብምዃን ምስ ውሽጥኻ ፊት ንፊት ትዕልለሉ፣ ተተፍትፈሉ፣ ኣብ ትዝታ ትኣትወሉ። ኮታስ ኩሉ ከከም ኩነታቱ ዘለኻዮ መድረኽን ዝሓለፍካዮ ህይወትን ኣዛሚድካ ብህድኣት ተስተማቕሮ እሞ ኣብ ገለገለ ደርፍታት ከኣ እሞ ልክዕ ከምዚ ባዕልኻ ዛንታ ትነግሮም እሞ ብፍሉይ ንዓኻ ኢሎም ዝዓበይዎ ደርፊ ትመስለካ። ሕደማኣ ውህደት ሓሳባታ ዜማኣ ምስ ጥዑም ጎረሮ ብውህደት ተሳንዮም ነቲ ኣብ ውሽጥኻ ዝተኸዘነ እምባ ዝኽሪ ክተናኽፍዎ ይጅምሩ እሞ ንስኻ ድማ ስቕ ኢልካ ደጋጊምካ ትሰምዖም። ትግረም ከኣ፣ ትሓስብ፣ ትጭነቕ፣ ኩሉ ትኸውን። ኣብ ባዕልኻ ዝፈጠርካዮ ዓለም ድማ ኣርሒቕካ ትዕዘር። ካብዘን ኣብዚ ቀረባ ግዜ ዝተዘርግሓ ምስ ህይወተይ ፍሉይ ርክብ ዘለዋ ደርፊ እዛ ኣብ ላዕሊ ዝጠቐስክዎ ረቋሒታት ሒዛ ኣብ እዝነይ በጽሐት። ንውሽጠይ ብብርቱዕ ማዕበል ናፍቖት ክገላበጥ ዝገበረት ደርፊ ኣብ ዝኣተኽዎን ናብ ዝኸድክዎን ትጸንሓኒ። ብፌስቡክ፣ ኢንስታግራም፣ ቲክቶክ ከኣ እሞ መሕለፊ እውን ኣይትረክብን። ኩሉ ሰብ ድማ በታ ስራሕ ገሊኡ ተደሲቱ ትሰምዕ፣ ገለ ይቑዝም፣ ገለ ይስዕስዕ። በቸም ብህሉው ስምዒታቱ ምስታ ደርፊ ክዋሳእ ተዓዚበ። ኣነ ብወገነይ ካብታ ጨራም ክፋልታ ደርፊ ኣብ ኣእዛነይ ካብ ዝዓርፋ ኣትሒዘ ንኽሰምዓ እምብዛ እናተሃወኩ ኣብ ሃድና ተዋፈርኩ። ንዝተፈላለዩ ሰባት ኣብ ዝተፈላለዩ መራኸቢ ብዙሃን ክረኽቦ ዝገበርክዎ ጻዕሪ ዝጸንሓኒ ግብረ መልሲ ግን ኣይተዘርግሐትን ዝብል እዩ። ገለ ካብ ተዘርግሐ ቁንጫል ዕዮ ናይታ ደርፊ ህልው ኩነታተይ ጥብ ካብ ዘብለለይ ሰዓት ኣትሒዘ ድማ ደጋጊመ ካብ ምድላይ ኣየዕረፍኩን። ሕጂ እውን ኣይተዘርግሐትን። ሳሕቲ ኣብ ቲክቶክ ዘወር ኣብ ዝብለሉ እዛ ደርፊ ደጋጊመ ንኽሃርፋ እኸውን። ንኣሰራርሓ ኣብ ዝሓተትኩሉ ግና ኣይተዘርግሐትን። ከይተወደአት ሞሊቓ ከም ዝወጸት እየ ፈሊጠ። እዚ ምስ ፈለጥኩ ዓቕሊ ኣኻኺበ ከም ሰበይ ክጽበዮ ወሲነ። እተን ተቖንጭለን ዝወጻ እሞ ብሰራዊት ቲክቶክ ካብን ናብን ዝተዘርዋ ገለ ናይታ ደርፊ ዕዮ ምስማዕ ኣየቋረጽኩን። እቲ ምንታይስ ኣካል ናይ ዛንታ ስለ ዝኾንኩ ይመስለኒ ድቃስ ከሊኣትኒ። መዓስ እያ ትወጽእ እዛ ደርፊ ክብል ንዓኣ ክጽበ ብኣኣ ክሓስብ ቀነኹ። ምስ ግዜ ግን ግዜን ከልብን ከይጸዋዕካዮም ይመጹ ከም ዝበሃል መዓልቲ ኣቑጺራ እታ ምሒር ዝሃረፍክዋ ንመዓልታ ተጸበኽዋን ደርፊ ተዘርግሐት። ካብ ተዘርግሐትላ ሰዓት ጀሚረ ክሳብ ሎሚ ካብ ምስማዓ ኣየዕረፍኩን። እቲ ዛንታ፣ እቲ ስምዒት፣ እህታ፣ ቃንዛ፣ ዕድመ ፍቕሪ ናተይ ኮነ። ካብ ዝተበገሰ ይመስለኒ እንታይ ዓይነት ስምዒት ኣብ ውሽጠይ ከም ዝነገሰ እውን ብልክዕ ዘረዳእ ሰብ ኣይነበርኩን። ስቕ ኢለ ጥራይ ደጋጊመ ሰምዓ። ኣብ ገዛ፣ ኣብ ትሬን፣ ኣብ ስራሕ፣ ኣብ ሻወር፣ በቃ ኣብ ዝሃለኹ ሃልየ ቃልኣብ በቲ ጥዑም ድምጹ እደርፍ፣ የእዛነይን ልበይን ድማ ምስኡ ኣለዋ። ይትክዝ፣ ይሓምም፣ እዝክር፣ ዝኽርታተይ ይስእል። እቲ ህያብ በይነይ ክመጸኒ ድማ እተስፎ። እዚ ኩሉ ነገር ከም መዝሙር ክደጋግም ግን ንኣዳመይ ክሰደሉ ኣይደለኹን። ምኽንያቱ ምናልባት ከምዚ ከማይ ከይከውን እሞ ገለ ከይኮነኒ ብምባል ይመስለኒ ቃንዛ ፍቕሪ ኣብ በይነይ ክጾሮ ወሲነ። እወ ንሱ ክጽወር ከማን ዝደሊ ኣይኮንኩን። ክስሕቀለይ፣ ክሕጎስ፣ በቃ ኣብ ጽቡቕ ባዕለይ ዝፈጥሮ ውቁብ ህይወት ክነብረለይ እየ ዝምነ። በቃ ከምኡ። ቃልኣብ ሕልፊ ኩሉ ነገር ክጅምር ከሎ እዩ ውሽጠይ ዝገላበጥ። ንስኺ ኣብ ጽብዋ ኣነ ናብ ጽምዋ ተወር ንዘይብል ጽኑዕ ናይ ናፍቖት ሓለዋ እወይ ጠዓመክን ንዓይ እውን ኣይጠዓመን ዋሕስን ኮይኑ በቃ ክንፋቐርን ክንፋናተትን። ንስኺ ህያብ ኣብ ጽምዋ፣ ኣነ ኣብ ጽምዋ፣ ተወር ንዘየብል ናይ ናፍቖት ሓለዋ። እወ ይጥዓመክን፣ ንዓይ እውን ኣይጠዓመንን፣ ቋሕሰን ኮይኑ በቃ፣ ክንፋቐርን ክንፋናተትን፣ ክንፋቐርን ክንፋናተትን። ጾር ቃንዛ ናፍቖት ልበይ እዩ ዝፈልጦ፣ ስለ ዘለኽዮ ኣይደልየሉን ሕቶ። ብኸመይ ኣለኺ? ርዱእ እዩ እቲ መልሲ፣ ከምዚ ኸማይ ቀጨውጨው እዩ ምስ ቃልሲ። ብምባል ሕደሙ ኣብ ዝፈለመሉ ባሕሪ ከብደይ ብቃንዛ ናፍቖት እገላበጥ። ኣብ ገዛ ንበይነይ ደጋፊ ኣጆኺ ዝብል ኣብ ዘይብሉ ዓቕለይ ይጸበኒ። ብቐትሩ እሓልም፣ ብለይቱ ንዓይ ይቐትረኒ። ኩሉ ነገር ኣባይ ይገማጠል። ኣዳመይ እንታይ ኮይኑ እዩ ምሳይ ዘየለ ኢለ መላሲ ዘይረኽበሉ ሕቶ ኣብ በይነይ የልዕል እሞ ኣብ በይነይ የህተፍትፍ። ጽምዋን ናፍቖትን ናይ ገዛ ጽልልቲ ቀይርኒ። ካብ መረረ ወጽየ ንገለ ደቓይቕ ኣዳመይ መጺኡ ካብዚ ዘለኹዎ ከገላግለኒ ኣብ ምምናይ ይዕቆብ። ግን ሓሳበይ ትምኒት ኮይኑ ጥራይ ዝተርፍ። ወላ ድቡል ውዒሉ ድቡል እንተሓደረ ኣይኣኽለንን። እንድዒ በቃ፣ ካብቲ መሪር ቃንዛ ናፍቖት፣ ካብታ ብጭጉራፍ ሓሳብን ጭንቀትን እትገርፍ ህልውቲ ዓለመይ ክሃድም ስለ ዘደሊ ይመስለኒ፣ ድምጹ ካብ ኣእዛነይ ብፍጹም ክፍለ ዘይደሊ። በቃ፣ ኣብቲ ንቕኒት ልበይ ውሁድ ጣዕሚ ዝውስኽ ድምጹ ክሕባእ እየ ዝደሊ። ሓደ ሓደ ግዜ እውን፣ ከምዚ ኣነ ካባኻ ርሒቐ ምህላወይ ዘሕዝነኒ፣ ንዓኻ ከየሕዝነካ ዶ ኢለ ኣብ ዝሓተሉ፣ እቲ እንኮ ምስጢር ምንባረይ ዝኾነ ኣዳመይ፣ በቲ ልስሉስ ድምጹ ዘረባ ኣብ ዝፍልመሉ፣ ደሓን ደሓን በቃ ግደፎ ህይወተይ፣ ኣባይ ዘለካ ኩሉ ነገር ይፈልጥ እየ። ከመይ ከም ዘለኻ ከኣ ርዱእ እዩ እቲ መልሲ ብምባል ዕጽው ኣብሎ። ምኽንያቱ ማዕረ ማዕረይ ከም ዝሳቐ መልኣኽ ፍቕርና ወትሩ እዩ ሕሹኽ ዝብለኒ። ቃልኣብ እውን ንቓንዛ ልበይ ኣብታ ጾር ቃንዛ ናፍቖት ልበይ ዝፈልጦ ስለ ዘለኽዮ ኣይደልየሉን ሕቶ። ብኸመይ ኣለኺ ርዱእ እዩ እቲ መልሲ ከምዚ ኸማይ ቀጨውጨው እዩ ምስ ቃልሲ ብምባል ህሉው ስእሊ ህይወትና ዝገልጾ። ብዛዕባ ምርኻብ ኣብ ዝሓተሉ እውን ኣብ ገጹ ዘሎ ከቢድ ቃንዛ ብዝሪኦም ምልክታት፣ ብዝዛረቦም ቃላትን መልሳተዮም። ቃልኣብ እውን ቀጸለ። ኣነ እውን ብቓንዛን ብስእሊ ሓሳብን ምስኡ ቀጸልኩ። ሕልሚ ምርኻብ ክሰርሕ ክትፍንጥሕ፣ ዘሰልቺ ህይወት ክንደግም ቀሪቡ ይወግሕ። ኣብ ሸዊት ዕድመና ምስ ካዕቦ ፍቕሪ፣ እዚ ግዜስ እዚ እዋን ንሓስብ ንዓና ንፈሊ። ሕልሚ ምርኻብ ክሰርሕ ክትፍንጥሕ፣ ዘሰልቹ ህይወት ክትነብር ዓሪቡ ይወግሕ። ኣብ ሸዊት ዕድመና ምስ ካዕቦ ፍቕሪ፣ እዚ ግዜስ እዚ እዋን ክሓስብ ንዓና ዝፈሊ። ወስኒ፣ ወስኒ፣ ወስኒ። ኣነ እውን ክውስን። ኣብ በይንኺ ይምሰልኪ ዓይነይ፣ ኣብ በይንኺ ይምሰልኪ ትውነይ። ተሃሲኺ ኣለኺ፣ ኣነ እውን ተሃስየ። ኣበይ እሞ ክንኣቱ እዋን ተዘይነግሀ። ብምባል እዚ ሓያል ድምጻዊ ብህልኡ ኣብ ዝቐጸለሉ እውን ኣብዛ ማይ ቤት እውን እንተኾነ ዝገብሮ እዩ ዝጠፍኣኒ። ስቕ ኢለ ቀጨውጨው እብል። እቲ እናሓሰብኩ በየን ናብ ሓቂ ቀይረ ዝውጥኖን ዝሓስቦን ዘሕልፎ ዘበሳጩ ግዜ እያ ትገልጽ። ኣብ ሸዊት ዕድመና ምስ ካዕቦ ፍቕሪ፣ እዚ ግዜ ክሓስብ ንዓና ዝፈሊ ብምባል ኣብ ዝዝይመሉ ከቢድ ቃንዛ ናፍቖት ዝጸዓነኒ እሞ ደጋጊመ እሰምዓ። ኣብቲ ምቁር ግን ከኣ መሪር ቃንዛ ፍቕሪ ተኻፋሊት እኸውን። እናቓዘንኩ እውን ብብርቱዕ ናፍቖት ተደሪኸ ደጋጊመ እሰምዓ። ወስኒ፣ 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 ኣነ እውን ክውስን ኣብ ዝብለሉ እውን ቀቅድሚኡ ብቴሌፎን ጽቡቕ ተፈላሊና ከም ዘይነበርና ሃንደበት ደዊለ፣ ንራኸብ፣ ትመጸኒ ዲኻ? ንምርዖ ዲና? ብሓንሳብ ከ ንነብር ዲና? ኣፍልጠኒ ወይ ኣነ ክመጸካ ብምባል ነቲ ለዋህ ኣዳመይ መደረጋሕ ቃላት ኣውሕዘሉ። ኣዳመይ ስንብድ ኢሉ፣ ህይወተይ፣ ደሓን ዲኺ? እንታይ ኣሎ ድዩ ሓድሽ ነገር ዝተፈጥረ? ሃንደበት ክንድዚ ሕቶ? እብለኒ ብስንባደ ህውኽ ኢሉ። ኣነ ድማ፣ ኣታ ናተይ፣ እዚ ህይወትና እሞ ረኣዮ። በጃኻ እንዶ ገለ ግበር። ብልቢ ብሓለንጋ ናፍቖት ጽምዋ እናተገረፍኩ፣ ብውሽጥኻ እናነባዕካ፣ ብደገኻ ግን ከተኽመስምስ ትነብረሉ ናይ ሓሶት ናብራ ይኣኽለና በቃ፣ በቃ ይኣኽለና እብሎ ንብዓት ሓዊሰ። ኣዳመይ ርግእ ኢሉ፣ ህያበይ፣ ዘለና ህይወት እኮ ዝጠፍኣኒ ኣይኮነን፣ ግን ከኣ ግድን ክንሰግሮ ዘለና ከቢድ መዋእል ኣጋጢሙና። እዚ ክንሓልፍ በጃኺ ቁሩብ ጽምም ኢልኪ ሓግዝኒ እብለኒ እሞ ኣነ ድማ ዝሕል እብል፣ ንኹሉ ነገር ገዲፈ ከኣ ብህድኣት እዕልሎ። ስጋ ሓሳብ እናነበርኩ ብምውተይ፣ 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 ውይ። ስጋ ሓሳብ እናነበርኩ ብምውተይ፣ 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 ናይ ውክለይ ሓለዋ። ኣንቲ ዓይነይ ዘይጽወር ግርማ፣ ምሳኺ ጥራይ ህይወተይ። ስጋ ሓሳዊ እናነበርኩ ብምውተይ፣ ብምውተይ፣ ብምውተይ ኣይውክሎን እዩ ሃለዋተይ። ኣንቲ ዓይነይ ዘይጽወር ግርማ፣ ምሳኺ ጥራይ እዩ ህይወተይ ጻማኣ። ኣብ በይንኺ ይምሰልኪ ዓይነይ፣ ኣብ በይንኺ ይምሰልኪ ትውነይ። ተሃሲኺ ኣለኺ፣ ኣነ እውን ተሃስየ። ኣበይ እሞ ክንኣቱ እዋን ተዘይነግሀ። ብምባል ኣብ ዝቕጽለሉ እውን እንተኾነ፣ ኣብ መንገዲ፣ ባስ ኣብ ዝጽበየሉ ኮነ ኣብ ስራሕ ዝኸደሉ፣ ወላ እውን ኣብ ፌስቡክ ሜሰንጀር ዝተፈላለዩ ሰባት ውሽጠይ ከይፈለጡ፣ ነቲ ንኽባድን ብብርቱዕ ጽምዋ ዝህደን ዘሎ ውሽጠይ ከይፈለጡ፣ ብናይ ገበር ምስለይ ጽብቕቲ ኢኺ፣ ጽቡቕ ኣለኺ፣ ጽብቕቲ ምዃነይ ብተደጋጋሚ ነግሩኒ። እዚ ግን ንዓይ ሓሶት እዩ። በቃ ሓሶት፣ ናይ ሓሶት ዓለም። ወላ ገጸይ ኣብሪሀ ብቓልሲ ፍሽኽ እንተበልኩ፣ ጉዕዞ እንተዘየቋረጽኩ፣ ውሽጠይ ግን ብናፍቖት እዓኒ ኣሎ። ኣብ በይነይ መጻኢና እስእል ፍንጥሕ። በቃ ንዓይ ህይወተይ ግርማኣ ጽባቐኣ ምስ ኣዳመይ እዩ። ንሱ ተዘየለ ኩሉ ባዶ እዩ። እዚ ዝነብሮ ዘለኹ ህይወት ናይ ሓሶት ምስሉይ ናብራ እዩ። ዝምነዮ ዝሓልሞ ህይወት ግን ብስደት ተፈላሊና ኣማዕዲና ክመጸኒ እጽበ ኣለኹ። ህሉው ህይወተይ ግን ብሓሳብ ወትሩ ምስኡ ጽምድቲ እያ። በቃ፣ በቃ ምስኡ። ኣብ መወዳእታ ንኹሎም ኣብዛ ስራሕ ዝተሳተፉ ብልቢ እናመስገንኩ፣ እዚ ብቓልሲ ኣብ ዘብጻሕኩ ኣብ መወዳእታ፣ ዘለኩም ሃናጺ ርእይቶ ኮነ ነቐፌታ ኣብ ቦታ ኮመንት ብምግዳፍ፣ ንቐጻሊ ንዝርግሖ መደባት ተኻፈልቲ ናይዚ መደብ ንምዃን፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና እናዘኻኸርኩ፣ ክሳብ ብኻልእ ቪድዮ ንራኸብ፣ ደጊመ ሰናይ ዕድል እናተመነኹ ኣብዚ ክገድፈኩም።